ግን ድማ ክንዝክረኪ ኢና ድንን ኢልና ርእስና ደፊእና። እቲ ምንታይሲ ትንፋስክንዶ ትንፋስና፣ ሕልምኽንዶ ሕልምና። ቃል ኪዳንኪ ከይንጠልም ሕድሪ ዝበልክና፣ ቅድሚ መስዋእትኺ ኣብቲ ዝነበርክሉ እምባ ኾርባ መዓሙቕ ሩባ ኢልኪ ነይርኪ፣ እሙነይ ኣብ ልዕሊ መቓብረይ መርቑለይ፣ ኣነ ክሓልፍ እየ ምእንቲ ህዝበይ፣ ሓደራ ውጥነይ ከይድፈን ከምቲ ስጋይ ኢልኪ ኣብ ዕሸል ዕድሜኺ ብኣፈርኪ ብህጹጽነት ዝቐረበ ጻውዒት ተቐቢልኪ፣ ኣብ ብልሒ ጫፍ ናይቲ ህዝባዊ ኲናት ተሰሊፍኪ፣ ልዕሊ ለባም ለቢምኪ፣ ጀኖሳይዳዊ ኲናት ምስ ዝኣወጁልና ሓይልታት ጽንተት ገጢምኪ፣ ዝወጠንክዮ ኪነ ጥበባዊ ሕልምኺ፣ ድሕሪ ህላወ ህዝቢ ትግራይ ሰሪዕኺ፣ ይወርድ ብዝነበረ መዓት ከይተሰኮንኪ፣ ንቕኑዕ ዕላማ ብኽብሪ ምስዋእ ልዕሊ ምንባር እዩ ኢልኪ፣ ኩሎም መከራታት ትሕቲ ሞት ጌርኪ፣ ንሞት እውን ግን ተቐቢልኪ። ሓዊ ዝቋጸሩ ቁምብላታት እናጋላኺ፣ ዝስገር ዘይመስል ደልሃመት እናሰገርኪ፣ ሰማይ ዝተንከፉ ውንጡሓት ኣኽራናት ኣብ ዝባኖም ደይብኪ፣ ጉልባብ ዕምብሮኦም ዝቐላዕኺ ንእስቲ። መፍቀርትኺ፣ ፈተውትኺ፣ ወጢንኪ ዝገደፍልና ዕማምኪ፣ ክንክንብት ተኣኻኺብና እሙንተኺ። ኣብዚ ህዋ ኣሎ ምሳና ምስ ንፋስ ይዝንቢ መንፈስኪ፣ ኣብ ሰሌዳ ሰማይ ተሳኢሉ ይረኣየና ኣሎ ምስልኺ። ግርማ ዓደይ፣ ግርማ ትግራይ፣ ንስኺ እኮ ህልውቲ ኢኺ። እቲ ምንታይሲ፣ እቲ ዓቕሚ ቃላት ዘይገልጾ ምዕሩግ ናይ ቃልሲ መዋእልኪ፣ ኣብ ዝባን ጨንጨሮማ ደቂስኪ፣ ደመና ሓዊ እናሰረረ ኣብ ዝባንኪ፣ እናተሓጎስኪ፣ ክምስ እናበልኪ፣ ሓጺን ዝኸበሰ ሓጺናዊ ጽንዓትኪ፣ ዕሾኽን ተኾርባን ክምህ ዘየብለኪ፣ ኣጻድፍን ምድረ በዳን ዝጨደድኪ፣ ጥሜት ተሓሊኪ፣ ጽምኢ ማይ ጎረሮ ቃዕቃዕ እናበልኪ፣ ኣኻውሕ ጨዲድኪ፣ ኣኻውሕ ለጊብኪ፣ ምእንቲ ወለዶ መዋእል ሓሲብኪ፣ ምእንታና እንዶ ሓሊፍኪ። እወ፣ ኣብዚ ኣዳራሽ ኣሎ ምሳና ምስ ንፋስ ይዝንቢ መንፈስኪ፣ ኣብ ሰሌዳ ሰማይ ተሳኢሉ ይረኣየና ኣሎ ምስልኺ። ኣንቲ ግርማ ዓዲ፣ ወትሩ ህያው ኢኺ። እቲ ምንታይሲ፣ ንስኺ ቃንዛ ውቃዕኺ ንውሽጢ ምዒቕኪ፣ ቀለበት ቡምባ ፈቲሕኺ፣ ኣብ ከውታ ድቃሶም እትደምቂ በጽሒ ነብሪ ኢኺ። ንስኺ ማህደረ ረቂቕ ሚስጥር ዘይትልወ ዘንጊ፣ ኣብ ብልሒ ጸዳል ሓርነት ኢኺ። ንስኺ ብዘይሕለል ጽንዓትክን ሓቦኽን ሓለፋ ፍናን እተስንቒ እምበይቲ ፍቕርን ሓልዮትን ኢኺ። ንስኺ ክነዝሉኺ ንዝመጹ ኣዛብእ መንጋግኦም ገሲምኪ፣ መልሓሶም ክሓይኩ ጌርኪ ብኽብሪ ዝሓለፍኪ፣ ዘይበደለ ዘይትብድሊ ሕያወይቲ ኢኺ ንስኺ። ነዚ ኢና ድማ ዝንተ ዕለት እንዝክረኪ፣ ግርማነሽ፣ ግርማ ትግራይ፣ ህያው እንብለኪ። ህያው ኢኺ። ካብ ርሑቕን ቀረባን ንኽብሪ ግርማነሽ ኣብዚ ዘለኹም ክቡራትን ክቡራንን፣ ምእንታና ዘይትትካእ ክብርቲ ህይወቶም ዝበጀዉ ጀጋኑ ስውኣትና ዝንተ ዕለት እናዘከርናዮም ክንነብር ግድን እዩ እሞ፣ ኣብዚ ፍሉይ ፕሮግራም እዚ ብምርካብኩም እናመስገና፣ ቅድሚ ኩሉን ልዕሊ ኩሉን ንግርማነሽን ብጾት ግርማነሽን ዘኪርና ናብቲ ፕሮግራምና ክንኣቱ፣ ኩለና ሓደ ግዜ ኮፍ ካብ ዝበልናዮ ሓፍ ንበል።